ሰላም ክቡራትን ክቡራንን ተኸታተልቲ ተስፋና ቲዩብ ኣብ ዝሓለፈ መደብና ከም ዝገልጽናዮ ኣብ ጀርመን ከተማ ጊሰን ዘጋጠመ ግብረ ሽበራዊ መጥቃዕቲ ዝገልጽ መደብ ሒዝናልኩም መጺና ኣለና። ሰብስክራይብ፣ ላይክ፣ ኮመንት ከምኡውን ሼር ክትገብሩና ዓደምና ናብቲ መደብ ከነስክረኩም። ብርጌድ ንሓመዱ ኣብዘይ ሓመዱ ናይ ጀርመን ከተማ ጊሰን ግብረ ሽበራ እንጊዳ ትማሊ ታሪክ ክትገምሪና ታሪክ ወራራት ዝነበረ ኣብ ኤርትራ ዝነበረ ኣብ ደጎዶ በዝበዓል ሰንዓፈ ገለ ዝተኻየደ ኣትዮም ሰባብ ዘይብሉ ይሕዋትና ናብ ድፋዓት ገለ ምስ ከዱ ነቶም ኣረግቶት ነቶም ዓበይቲ ነቶም ቆልዑ ገለ ዘጋፍዑሉ እዋን ላይ ከምኡ ልክዕ ተዘኪርኒ ኤርትራውያን ተቃወምቲ ስርዓተ ህግደፍ ኢና ባህልቲ ንደገፍቲ ስርዓተ ህግደፍ ኢና ባህልቲ ብዳርባ እምኒ ተሳሂሎሞም ዝተፈንክሐ ኣራእስ ሽማግለታት ደገፍቲ ስርዓተ ህግደፍ ኣብ ማዕከናት መራኸቢታት ተዘርጊሑ ቀንዩ እንቋዕ ገበርኩሞም ኮሪዕልኩም እየ ናብ ቤተ ክርስቲያኖም ከይዶም ክጽልዩ ዝግባኦም ናብ ዳንኬራ ህግደፍ ዝመጹ እዙ ኳ ውሕዶም ገና ኣብ ኖርዌይን ስዊዘርላንድን ክንደግሞም ኢና ወዘተ ዝብሉ ብዮናስ ተስፋ ስላሴ ዝበሃልን መሰልቱን ንሰማዕታት ታሪኽ ሓርበኛታት ኤርትራ ወዘተ ዘየኽብሩ ዝርከብዎም ሰባት ከበሮ ሓምሓሞም ሃሪሞም እቶም ብሕጋዊ መንገዲ ንፌስቲቫል ጊሰን ንኸቋርጹ ዝከኣሎም ዝገበሩ ብሕጊ ምዃን ምስ ኣበዮም ብዘይሕጋዊ መንገዲ ፌስቲቫል በቲኖም ተዓዊትና ብምባል ጨፊሮምን ዓንዲሮምን መፍቶ ብዙሓት ማዕረርቲ ዜናታት ኮይኖም እምባጋሮ ዓሻ መለበም ዓራቒ ማዕከን ዜና ዓለም ግርም መስሓቒ ተባሂሉሎም በቃ ጅግንነት ተረኺብለያይ በቃ ኣጆኻ በሎ ዳበልካ እንታይ ዳሞት መንደላይ ምስተኣከበ ዳኹም ዘይገበርኩም መንደላይ እኮ ብድሕሪ ዝእከብ ነይሩ ሰባብ ዘይብሉ ድኾ ትብል ኢኻ ሰብ እኮ ርኢኹም ማይኹም ምሸት ተኣኪቡ ነይሩ እቲ ኣብ ፖለቲካ ኢትዮጵያ ሓሶት ክዘሩ ኩናት ክቕስቅስ ኣብ ልዕሊ ህዝቢ ኤርትራ ጸለመ ኽኹዕን ጽልኢ ክሰብኽን ዝውዕል ስታሊን ገብረ ስላሰን መሰልቱን ድማ ኣብ ዓዲ ዘሎ ህዝብኹምን ኮሪዕልኩም ኣሎ ኢሉ ጽሒፉ ኣብየናይ ዓዲ ዘሎ ህዝቢ ከም ዝኾርዓሎም ግን እንድዒ ከምዚ ዝበለ ግብረ ሽበራዊ ተግባር ኣብ ካልኦት ከተማታት እውን ክድገም ዝደፋፍእ መልእኽቲ ኣስፊሩ ተጋሩ ነዚ ዜናታት እዚ ብብዝሒ ተቐባቢሎም ድማ መደብ ሰሪሖምሉ ኦና ሚድያ ሓንቲ ካብአን እያ ብቐንዲ እውን እዚ ግብረ ሽበራዊ መጥቃዕቲ ብተጋሩን ምስ ሕወሓት ዝደናገጹ ምንቅስቓሳትን ዝወደብዎን ዘካየድዎን ተግባር ምዃኑ ዝገልጽ ሓበሬታታት ብብዝሒ ይወፅእ ኣሎ ባህላዊ ትርኢት ንምስታፍ ኣብ ርእሲ ዝተኣከቡ ሰላማውያን ዜጋታት ዝተረኣየ ናይ ግብረ ሽበራዊ ክበሃል ዝከኣል ስድነት መብዛሕትኦም ተወለድቲ ትግራይ ኢትዮጵያ ዝኾኑ እሞ ኣብ ኤውሮጳ ግን ብስም ኤርትራዊ መንነት መሰል ዕቑባ ዝረኸቡ ገበነኛታት ኣብ ርእሲ ኣዴታት ዝርከብዎም ዜጋታት ናይ ጎነፂ ሓደጋ ክፍጽሙ ርኢና እዮም ካብዞም ኣብዚ ግብረ ሽበራዊ ተግባር ተሳቲፎም ዝበሃሉ ዘለዉ ሰባት ሮቤል ወዲ ጎዳን መሰረት ሃይለ ክብረኣብ ኪሮስ ፍሻለ ፍጹም ደጀንን ካልኦትን ዝተባህሉ ተጋሩ ምስእልታቶም ተጠቒሶም ተዘርጊሖም ኣለዉ ነሽነሽ ጄይ ስቱድዮ ብሩህ መጻኢ ረድኢ ምሓሪ ወዘተ ዝበሃሉ ኤርትራውያን ምዃኖም ዝጠቕሱ ኣካላት ነዚ ግብረ ሽበራዊ መጥቃዕቲ ዝድግፍ ናይ ተሓጓስ መደባት ሰሪሖም እቲ ብሕጊ ዝተፈቕደሉ መሰል ደገፍቲ ዝኾነ ፌስቲቫል በቶም ሕጊ ዝነጽጎም ብሰላማዊ መንገዲ ግን ክቃወሙ ዝኽእሉ ዝነበሩ ግብረ ሽበራውያን ካብ ምክያዱ ምዕንቃፍን ምቁራጽን ስለ ዝኽኣሉ ዓወት ከም ዝፈጸሙ ተዘሚሩሉ ደገፍን ተቃውሞን መሰል እዩ መሰል ደገፍ ናይ ዕሙታት ደገፍቲ ብዳርባ እምኒ ናይ ዕሙታት ተቃወምቲ ክትምንጥል ምፍታን ግን ክንደየናይ ፍረኸ ይርከቦ ዕሙት ደጋፍን ዕሙት ተቃወምን ከም ምዃን ዝኸፍእ የለን ዘይድግፍ ተቃወምን ዘይቃወም ደጋፍን ዘምጽኦ ፋይዳ እዚ ንሪኦ ዘለና ግብረ ሽበራዊ ናዕቢ እዩ ብኻራ ዳርባ እምኒ ጸርፊ ምውጥዋጥ በትሪ ከትሪ ጸለመ ሃይማኖታውን ዓሌታውን ዘለፋ ዝመጽእ ሓርነት ፈጺሙ ኣይክህሉን እዩ ደግፉ ተቃወሙ ዋላ ኣብ ደንጎላ እመኑ ዋላ ኣብ ሰይጣን እመኑ ንዓኹም ምምልከት እቲ ሓውኻ መምሃርትኻን መሳድድ ተኻና ከምዚ ዓይነት ደረጃ ኣብቲ ዝሓሰረ ኣብ ናይ እንስሳታት ዓለም ኣትዩ ክትሪኦ ከለኸ ግን ትዛረብ ይስምዓካ እዩ ህላወና ወይ ሞት ሕጊ ንዝበለ ብሕጊ ሓይልን ዝበለ ብሓይሊ በሎም ከይተሃድም ዋላ ሓንቲ ዝገብርዎ የለን ባንዴራይ ትተንክፍ እናሃደምካን እናቐረብካን እናፈራሕካን እናተባዕካን ኣእማን ተደርቢው ወግዓዊት ሃገራዊት ባንዴራ ኤርትራ ክብሪ ብዝኸልእ ተዓምፂፃን ኣብ መሬት ተደርብያን ተረኣያ ባንዴራ ፌደሬሽን ድሓር ባንዴራ ተጋድሎ ሓርነት ኤርትራ ድማ
ደም ተጸይቓ ተውለብሊባ እቶም ኣብ ፈለማ ብውሑዳት ፖሊስ ዝሕለዉ ዝነበሩ ግብረ ሽበራውያን ሓጹር ፈንቲሖም ከኣኽሎም እምኒ ጥራሕ ዕጠቕ ዓነውነው ኣቢልካ ዋላ በትሪ ሓዚሎም እናፈከሩ ነቶም ኣብ ጽላል ኣዳራሽ ዝነበሩ ሰብ መሰሎም ክኸልኡ ናብ ማዕጾን ቬትሮታትን ናይቲ ኣዳራሽ ኣእማን ወርዊሮም ኣምቡላንሳትን ተወሰኽቲ ፖሊስን መጺኦም ኮፍ በል ዕረፍ ኮነ ምስ ሃልሃል ዝብል ግብረ ሽበራዊ ስምዒት ዝነበሩ ሰባት ንፖሊስ እውን ክዳፈሩ ስለ ዝጀመሩ መእሳር ተጀሚሩ ምቕጻል እውን ዝተርፍ ኣይመስልን ማለት ኣብ ኤውሮጳ ምሳኻ ዘሎ ሓውኻ ስለ ዘንተዓኻዮ ፍታሕ ይመጽእ እስከ ርእሲ ዘለዎ ሰብ መጺ ይዛረበኒ ፍታሕ ይመጽእ ንሓደ ሰብ ኣንቲዐዮ ንሓዊ ነቲ ኣብ ሰሃራ ምሳይ ከርተት ኢሉ ማይ እንዳሃበኒ ዝሓለፈ ሓዊ ንዕኡ ኣንቲዐዮ ፍታሕ ይመጽእ ዝብለኒ ሰብ ተሃሊ ኣብ ሓንቲ ጽብብ ዝበለት ኣዳራሽ ሳዕሲዕ ኢልካስ ጌድካ ናብኡ ትብል ሳዕሲዕ እንዶ ኣብ ኣዳራሽ ኣይኮነን ዋላ ኣብ ሜዳ ኩዕሶ ዘይትስዕስዕ እዚ ብሕፅር ዝበለ ክነግረኩም ምልክታት ናይ ስዕረት ናይ ውድቀት ምልክታት ናይ ተስፋ ምቁራፅ እዩ ስለዚ ኩሉ ዓይነት ኣተሓሳስባ እትጠምር ውሕስቲ ዝኾነት ሃገር ኢኻ ትሃንፅ እምበር ኣብ ደገ ነቶም ፅባሕ ንግሆ ንሕና ንሓይሽ ካባኹም ካብቲ ዘሎ ስርዓት ሒሽና በሊፅናስ ሰላም ፍትሒ ዲሞክራሲ ልዕልና ዝበለፀ ትምህርቲ ዝበለፀ ጥዕና ዝበለፀ ኢንፍራስትራክቸርን ካልእን ክንገብረልኩም ኢና ኢልካ እትቃለሰሉ ዘለኻ ሎሚ ነቶም ከምኡ ኢሎም ዝድግፉ ዘለዉ ሰባት ብምህራም ኣይኮነን ዝመፅእ እቲ ግብረ ሽበራዊ ፍጻመ ውዱብ እዩ ነይሩ ኣብ ሆላንድ ዝተሓስበሉ ዝተፈከረሉን ዝተመደበን እዩ ኣብ ጊሰን ተፈጺሙ ብድሕሪዚ ግብረ ሽበራዊ መጥቃዕቲ ዘሎ ዝዓበየ ሓላፍነት ዝስከም ዘይሓላፍነታዊ ውድብ ምንቅስቓስ ብሩህ መጻኢ እዩ ብቐዳማይ ውፉይ እንታይ ክብል ሰሚዐዮ ነይረ ኣብ ሓንቲ እዚ ናይ ትግራይ ጉዳይ ናይ ኣሕዋተይ ጉዳይ እዩ ፖለቲካ ኣይኮነን ዝኾነ ይኹን ኣካል ከዓ ምስ ካልኦት ተሻሪኹ ምስ 3-4 ሃገራት ኮይኑ ንኣሕዋተይ ክሃርመለይ ኣይፈቅድን ኢሉ ወላ ደጋፊ እውን ኮይኑ ኤርትራ ማለት እዩ ወላ ደጋፊ እውን ኮይኑ ክቃወሞ እምበር ክሃርሞ ዝኾነ ይኹን ሰብ ኣይፍቅደሉን ኢሉ ነይሩ ተረዲኹም ኣለኹም ኦኬይ ፅቡቅ እንድሕር ከምኡ ኮይኑ ኣዝ ንምንታይ ደኣ እዞም ኣብ ፌስቲቫል ዝተሳተፉ ሰባት ንምንታይ ተሃሪሞም ብትክክል ከ ማህረምትስ ናይ ሓደ ንፍትሒ ዝቃለ ዘሎ እንታይ ዝበሃል ከምኡ ዓይነት መገዲ ድዩ ብኸምኡ ከዝፍታሕ ነገር ኣሎ ድዩ ሓለፍቱን ዝበዝሑ ኣባላቱን ሕግን ሕጋውነትን ዝጎሰዩ ካብ ሃገራዊ ጉዳዮም ውልቃዊ መውሱባዊ ጉዳዮም ከቐድሙ ዝረኣዩ ንደገፍቲ ዘጸልሙሉ ማዕከናት መራኸቢ ብምኽፋት ዜጋታት ኣብ ምንዋርን ብዘይ ጭብጢ ኣብ ምኽሳስን ዝወፈሩ ንዝረኽብዎ ገንዘብ ክብሉ ክብሪ ህዝብን ሃገርን ዝዝንጥሉ ናይ ዘለዉ ተግባር እዩ ከምዚ ዝበለ ናይ ሓደ ብሩህ መጻኢ ዝተሰምየ ውድብ ጸሊም ተግባር ዝወልዶ ካልእ ህውከትን ዕንወትን ከይህሉ ምዕጋስን ሕጋዊ መንገዲ ምኽታልን ግን ከድል እዩ ሓርነታዊት ኤርትራ ብዙሕነት እምነታት ሓሳባት መራኸቢታት ሰልፍታት ወዘተ እንብህገላ ሃገር እያ ንዓይ ዘይደገፍኩም ኢልካ ንዜጋታት ምጭፍጫፍ ግን ንስኻ ደው ዝበልካሉ ሓርነታዊ መትከል የብልካን ማለት እዩ ኣብቲ ጸረ ስርዓት ምልኪ ደው ኢለሉ ትብሉ ዕላማ ብምልካዊ ኣካይዳ እናኸድካ ደገፍቲ ከተብዝሕ ኣይትኽእልን ኢኻ ስለዚ ኣብ ጊሰን ዝተገብረ ግብረ ሽበራዊ ተግባር ድማ መኽሰብ ዘይርከቦ ኣዕናዊ ዘይሓላፍነታዊ ተግባር እዩ እቲ ሃገር ሓሚሱ ዘሎ ምልካዊ ስርዓት እውን ቀታልን ዓፋነ መሰልን ስለ ዝኾነ እዩ ክግለፍ ዘድልዮ ዘሎ ስለዚ ክግለፍ ንዘድልዮ ስርዓት ክትቃወም ዘገልፈካ ግብረ ሽበራዊ ነውሪ ምፍጻም ናይ ስዕረትካ ምልክት እዩ ኣብ ሱዳንን ኢትዮጵያን ዝርከቡ ኤርትራውያን ስደተኛታት ኣብ ኣፍ ሞት እናሃለዉ ሓገዝ ክትገብር ዘይከኣልካ ካልእ ሞትን በደልን ኣይትጸውዓልና ፍትሒ ኣብ ህላወ እምበር ኣብ ሞት የለን ፍትሒ ኣርሒቖም ንዝሓስቡ እምበር ኣቋራጭ ናይ ዝመርፁ ሰባት ኣይኮነትን ሓርነት ንሰብ ሙሉእ ፍልጠትን ሓላፍነትን እምበር ንሰብ ጭላፍ ሓበሬታን ንዘይ ሓላፍነታውያንን ኣይተቐርቦምንያ ስለዚ ዳርባኻ ጸርፍኻ ጸለመኻ ከፋፋልን ወገናውን ኣወዳድባኻ ንዕንወት እምበር ንዓወት ኣይኮነን ኤርትራ ትበሃል ሃገር የላን ባሕሪ ኤርትራ ዘይኮነ ባሕሪ ትግራይ እዩ ዘሎ ሰሜን ትግራይን ደቡብ ትግራይን ተረፍ ዓሳ ተረፍ ጥልያን ባሮት ስርዓት ህግደፍ ወዘተ ምዝብሉ ሓይልታት ወጊንካ ክብረት ህዝብኻን ሃገርካን ኣዋሪድካን ዘንጢልካን ዝመጽእ ሓርነትን ዴሞክራሲያዊ ለውጥን ፈጺሙ የለን ምስጓና ወጊንካ ንደቂ ሃገርካ ምጥቃዕ ዘጥቃዓካን ዘዕንወካን እምበር ዘዕውተካን ካብ መጥቃዕቲ ዘትርፈካን ኣይኮነን ኤርትራ ትበሃል ሃገር ኣላን ክትነብርን እያ ቀይሕ ባሕሪ ኤርትራ ጥራይ ኮይኑ ክነብር እዩ
ሰሜን ትግራይ ዝበሃል የለን ኣብ ኤርትራ ፈጺሙ ትግራዋይ ዝበሃል ሰብ ኣይነበረን ኣይክህሉን እውን እዩ ስደተኛ እንተዘይኮይኑ እቲ ተረፍ ዓሳ ተረፍ ጥልያን ባሮት ህግደፍ እትብልዎ ድማ ተረፍ ዓረር ተረፍ ጥሜት ባሮት ሕወሓት ብምባል ክንምልሰልኩም ኣይንደልን እምበር ዝበሃልሲ ኣይጠፍኣናን ልሳና ኣይተለጉመን ብስቕታና ፈላጣትን ክኢላታትን እንተ መሲልኩም ግን ፈጺምኩም ተጋጊኹም ኣለኹም ሃገር ትፍረስ ህዝቢ ኤርትራ ይደብደብ ኤርትራ ትወረር ሕጋዊ ዶባት ይፈንታሕ ካብ ካልኦት ብሔራት ኤርትራ ህዝቢ ትግራይ ይቐርበንን ይበልጸንን ምባል ነዚ ሕጂ ንሪኦ ዘለና ስእነት ደገፍን ቁጥዕን እዩ ዝፈጥር ካብ ሃገር ዘውፃእካ ወድዓዊ ምኽንያት ረሕርሕካ ኣብ ዕንክሊልን ሓሸውየን ምንባር ፈጺሙ ኣያዋፅእን እዩ ኣብ ኤርትራ ዘሎ ንኹሉ ብማዕረ ዝተንከፈን ዝሓመሰን በደል ብእወታዊ ጽልዋ ተጸላሊኻን ተሓቋቒፍካን እምበር ብኸምዚ ዝተረኣየ ነውርን ገበንን ካሕሳን ለውጥን ክረክብ ዘበት እዩ ብቐዳማይ ሲ ውፊ እንታይ ክብል ሰሚዐዮ ነይረ ኣብ ሓንቲ እዚ ናይ ትግራይ ጉዳይ ሲ ናይ ኣሕዋተይ ጉዳይ እዩ ፖለቲካ ኣይኮነን ዝኾነ ይኹን ኣካል ከዓ ምስ ካልኦት ተሻሪኹ ምስ 3-4 ሃገራት ኮይኑ ንኣሕዋተይ ክሃርመለይ ኣይፈቅድን ኢሉ ወላ ደጋፊ እውን ኮይኑ ኤርትራ ማለት እዩ ወላ ደጋፊ እውን ኮይኑ ክቃወሞ እምበር ክሃርሞ ዝኾነ ይኹን ሰብ ኣይፍቅደሉን ኢሉ ነይሩ ተረዲኹም ኣለኹም ኦኬ ጽቡቕ እንድሕር ከምኡ ኮይኑ ኣዝ ንምንታይ ደኣ እዞም ኣብ ፌስቲቫል ዝተሳተፉ ሰባት ንምንታይ ተሃሪሞም ብትክክል ከ ማህረምትስ ናይ ሓደ ንፍትሒ ዝቃለስ ዘሎ እንታይ ዝበሃል ከምኡ ዓይነት መገዲ ድዩ ብኸምኡ ኸ ዝፍታሕ ነገር ኣሎ ድዩ ፌስቲቫል ኤርትራውያን ኣብ ኤውሮጳ ንልዕሊ 40 ዓመታት ዝተኻየደ ድሙቕ ፌስቲቫላት እዩ ቃልሲ ጸረ ስርዓት ምልኪ ካብ ዝጅምር እውን ውሑድ ኣይገበረን ኣብዚ ዝሓለፈ 2 ዓመታት ንስርዓት ምልኪ ንቃወም ኣለና እንብል ወገናት ብዙሕ ክሳራታት ወሪድና ኣሎ ስርዓት ክንቃወም ሃገር ኣይነፍርስን ዝብል ሓቀኛን ወድዓውን ሞጎት መጺኡ ኣሎ እቶም ደንበ ዕንክሊል ጥማዕ ተጋሩ ኣዲኦም ገዲፎም ሓትንኦም ዝናፍቑ ኣብ ዕንወት ሃገሮም ሓዊ ዝቐብሉ ወዘተ ዝተሰመና ወገናት ድጋፍ ክጐድለና ተራእዩ ኣሎ እዚ ድማ ግድነት እዩ ኣብ ከምዚ ግዜ ኣካይዳኻ ምፍታሽን ምትዕርራይን እምበር ተገቲርካ ህዝብን ሃገርን ምውራድ ነውርን ናይ ዘይብሱላትን እዩ ኣብ መወዳእታ ናይ ኤርትራውያን ናይ ሓርነትን ዴሞክራስን ቃልሲ ናይ ኤርትራውያን ጉዳይ ጥራይ እዩ ናይ ኩሎም ሃይማኖታት ብሔራት ጽፍሕታት ውዳበታት ወዘተ ቃልሲ እምበር ናይ ጎረቤትን ናይ ተጻይ ሃገራዊ ክብርታትን ናይ ዝኾኑ ሓይልታት ኣይኮነን ኤርትራ ሃገር እያ ቅድሚ ብዙሓት ሃገራት ኣፍሪቃ ንኢትዮጵያ ሓዊስካ ሃገር ዝኾነት ልዕላዊት ሃገር ጥልያን ይኹን ምልሊክ ይፍጠሮ ኤርትራ ኣብ ሕቡራት ሃገራትን ሕብረት ኣፍሪቃን ዝተመዝገበ ቅቡልን ሕጋውን ካርታን ልዕላውነትን ዝተገምጀወት ብደምን ዓጽምትን ደቃ ዝተኸብረት ሃገር እያ ህዝቢ ኤርትራ ድማ ሻዕብያ ዘይኮነ ባዕሉ ዝፈጠሮ ሃይማኖታዊ ባህላዊ ምምሕዳራዊ ጥምረትን ክብርታትን ዘለዎ ሓያልን ሓላልን ህዝቢ እዩ ነዚ ነኽብሮን ንፍለጦን ናይዚ ዘመንና ብቱንን ዘይሓላፍነታውን ዘረባታት ንርግኣትን ብስለትን ኣይጠቕመናን እዩ ናይ ዝኾነ ይኹን ውድብ መራኸቢ ብዙሃን መሳሪሒ ኣይንኹን ካብ ስምዒታዊ ምንቅስቓስን ጸለመን ወፂና ብዕትበትን ርጥበትን እንመላለስ ተቐበልትን ኣጋዋሕትን ዝተጨለፈ ሓቂ ኣይንኹን ካብቲ ዘለናዮ ሃገራት ምዕራብ እንመሃሮ ጥበብን ስልጣንን ምስ ናይ ህዝብና ጥበብን ስልጣንን ብኸመይ ነሳንዮ ንፍለጥ ካብ ሓመድና ርሒቕና ዝፈጠርናዮ ብርጌድ ንሓመድና ዋላ ሓንቲ እኳ ለውጢ ኣይከምጻሉን እዩ ኣብዘይ ሓመድና ሓመድ እንተተማሲልና እቶም ሓመዶም ነዳርነሎም ዘለና ሓመድ ንኸምስሉና ዕድል ኣይንሃቦም ተቃውሞናን ደገፍናን ብሕጋውነት ብኣፍልጦ ብብስለት ብህድኣት ንርሑቕ ብዝጠመተ ኣካይዳ ብዘይ በትርን ኣእማንን ይኹን ቃልሲ ወለዶታት ብበትርን ዳርባን ዕሽነት ኣይንዘርጎ ጽባሕ ንእንቕፈደሉ ገበን ተወዲብናን ተሻሪኽናን ካብ እንካይዶ ጽባሕ ናብ እንምለሶ ሓመድና ሰላም ርግኣት ሕጋዊ ምስግጋር ስልጣን ልምዓት ወዘተ ናብ ዘምጻልና ኣካይዳ ንዘንብል ኤርትራ መሬታ ባሕራን ኣየራን ንዘለዓለም ተኸቢሩ ክነብር እዩ ወድሓንኩም ክቡራትን ክቡራንን ተኸታተልቲ ተስፋናት እዩ ብኻልኦት ሕዝቶ ክሳብ ንምለሰኩም ብሰላምን ድሓንን ጽንሑና ካብ ዳርባ ዕሽነትን ግብረ ሽበራን የድሑንኩም ለቦዋ እቶም ብሽም ኤርትራውያን ናብ ሃገራት ኤውሮጳ ኣሜሪካን ካናዳን ከም ስደተኛታት ኤርትራ ዝኸዱ ዘይ ኤርትራውያን ኩሎም
ንዝፈጸምዎ ናይ ግብረ ሽበራ ገበንን ምትላልን ንምቅላዕ ኣብ ኤርትራዊ ሃገራዊ ክብርታት ዲፕሎማስያውን ዜናውን ዕዮታት ዘምጽዎ ዕንወት ደው ንምባል ኣብ መጻኢ ክፍጸሙ ካብ ዝኽእሉ ዝተፈላለዩ ስለያዊ ወተሃደራውን ፖለቲካውን ገበናት ደው ንምባሎም ነቃልዓዮም ንዝምልከቶም ኣካላት ንሓብር يأكل شفت يأكل متلال كلها تلعل كبراتن كبرانن سبسكرايب كومنت لايك كومون شير مقبراي ترسعو أبكالك زي بخالة حستوغن من لسكمينا سلام وسناي مساقم يغون نمنتاي اتي مقوام مالت زي سمو نمنتاي تتحزوه تي مسل زبهالزي نمنتاي مسل كاخبير كا مسل كالوت كتخبرو له زي تفتن أرأيا زي تخون موديل زي تخون موديل ناي فتحي موديل ناي موديل ناي فتحي موديل ناي كالسي موديل ناي قوم مقوام شحني تحققات كله تقبرهم زقبار كاخت كلهم زلك مقدسات حق هذا درجة نقحتي دليل تقول هذا زعما أوراجات الزارب زعما قبيلة الزارب زعما ما يبيت الزارب فتي كنا نقحتي نزخ سكرو سلزيك على ترحق نزخ سكرو خاب زح جزء اليوم ومسلو زخنا خاطنا من كحنا بوليتيكا نجلس لحد بال بعبيو نعخاتكم ملكتكم قول نأخذ بس حكى أبو زح مسواتي خاط خففت نقحت راح تمرتي كنا تعرفت وضغط تتسد تحريت راح تمس